ሰላም ኣሕዋት፣ ኣንታ እንታይ እዩ ዝበሃል ዘሎ? ሎምስ ዝገደደ እዩ። ሲልቫና ሓፍትና ኣቦይ ዓሚፅኒ ትብለና ኣላ። ዋላ ፔሪየደይ መፅእ ከሎስ ዓሚፅኒ ገለ ዝብለኩም ዘሎ ንዓኹም ኣሕዋተይ ስለ ዝኾንኩ ዝነግረኩም ዘለኒ። ሓንቲ ሓፍትና ድማ ድሓር ከይትናስሑ ወለድኹም እናሃለዉ ኩሉ ነገር ግበሩሎም፣ ደስታኹም ኣሕልፉ እናበለትና እያ። ስድራኹም ብሂወት ከለዉ ረእይዎም። ትፈትዎ ምስ ሰኣንካሲ ነቲ ዘለካ ደይኮንካ ከም ትርኢ ዝገብረካስ ነቲ ዝኸደ እንዳረኣኻሲ ነቲ ዘሎስ ከም ትርስዖ እዩ ዝገብረካ። ሓደ ኤርትራዊ ሓውና ኸኣ ህዝቢ ትግራይ እዚ ጽምዶ እዙይ ኣይኣመነሉን እናበለና እዩ። ህዝቢ ትግራይ ኣይደገፎን። ብሓይሊ ከተውሕጥዎ ኣይትኽእሉን ኢኹም። ከምኡ እውን ኣዱ ብሊና ምስ ኣወል ስዒድ ስሩዕ ርክብ ነይርኒ፣ ስልኪ ንደዋወል ኢና ገለ ትብለና ኣላ። ኣነ ምስ ኣወል ስዒድ ኦልሞስት 8 ወርሒ፣ 7 ወርሒ ርክብ ኣለኒ። ዓለም ይስማዕ። እዚኣቶም እውን ካልኦትን ሒዘ ኣብዚ መደብ እዚ መፂአኩም ኣለኹ። ክቡራት ተኸታተልተይ፣ ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው እዚ ተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። ኣሕዋት፣ እሞ እስከ ሕዚ ሕማቕ ስማዕ ዘብል ነገር እዩ ገጢሙ ዘሎ። ሲልቫና ኣቦይ ዓሚፅኒ ነይሩ ቀደም እናበለትና እያ ትርከብ። እስኪ ካብ ኣንደበታ ንስማዓዮ። ካብ ብንእሽተይ ኣብ ገዛስ ፖሊሶም ዝመፁ ነይሮም፣ ወስዱ ነይሮም ኮይዶኩም። Can you explain for me in English? Did you get a medical report sexually abused? No, ኣይነበርኩን፣ ግን ኣብ ዋላ ፔሪየደይ መፅእ ከሎስ ባዕ ኢለ ደቂሰ ነይረ ኣብ ዓራት፣ ፈጥ ኢለ ከምዚ ኢለ ደቂሰ ነይረ። ስጋዕ ማማ ትመፅእ ማለት እዩ። ኣደይ ኣመነትንን፣ ሙሴ እያ ትኸውን ነይራ። ብዝኾነ ኣትፀርፈኒ ነይራ። ኣይንዛረቦም፣ ሕማቕ እዩ ብቻ ካልእ። ኣይኣመነትንን ኮልኩም ኣለኹ ጋይስ። ኩሉ ኣቢዩዝ ገይሩኒ፣ ኩሉ፣ ኩሉ፣ ኩሉ። ክቐርቡኒ ይኽእሉ እዮም ማለት እዩ። ብምንታይ ፖሊስ ሒዞሞ? በቲ ዝሃርምኒ ዝነበሩ፣ ብሃሪሞምኒ ዝሃርምኒ ነይሩ፣ ሆስፒታል ይኸይድ ነይረ ዝሃርምኒ ማለት እዩ። ክሃርመኒ ከሎ ማለትሲ ብስነ ስርዓት ኣይኮነ ሃርመኒ ነይሩ፣ ስጋዕ ሆስፒታል እስካዕ ዝኣቱ ዝሃርመኒ ነይሩ ንእሽቶ ከለኹ። ብኸምኡ እዩ ፖሊስ ሒዞሞ እምበር እቲ ዝዓሚፅኒ ገለ ዝብለኩም ዘሎ ንዓኹም ኣሕዋተይ ስለ ዝኾንኩ ዝነግረኩም ዘለኒ። ኣሕዋት፣ ትሰምዑ ኣለኹም ዲኹም? ኣታ ሎማ ዘይንሰምዖ ነገር የለን እኮ። ሲልቫ ሓፍትና እንታይ ትብለና ኣላ? ቀደም ቆልዓ እናሃለኹሲ ኣቦይ ዓሚፅኒ፣ ደፊርኒ እያ ትብለና ዘላ። ምንም ኤቪደንስ ስለ ዘይብለይ፣ መርትዖ ስለ ዘይብለይ ግን ብፖላዊስ ክሕዞ ኣይኸኣልኩን። ሽዑ ድማ ቆልዓ እየ ነይረ። ሕዚ ግን ምንም መርትዖ ስለ ዘይብለይ ክሕዞ ኣይክእልን። ሕዚ ግን እቶም ፖላዊስ ግን ይወቕዐኒ ይሃርመኒ ስለ ዝነበረ ጥራይ እዮም ንዑ እዮም ጥየቕዎ ዘለዉ እያ ትብለና ዘላ። ክፉእ ግዜ እዩ እቱም ኣሕዋት፣ ብጣዕሚ ክፉእ ግዜ እዩ። እንታይ ኢና ንሰምዕ ዘለና ንበቃ ኣይፈልጥን። እንድዒ ክትዛረቦ ንባዕሉስ ይድንፅወካ በቃ። ኩሉ ነገር ንክትዛረቦ ሶሻል ሚድያ መፂኻስ መደንፀዊ ኮይኑ፣ መደንፀዊ። ብእውነት፣ ብእውነት እዩ ዝብለኩም ዘለኹ ኣሕዋት። እሞ ኣቦስ ንጓሉ፣ ኣቦ ንጓሉ ከመይ እንታይ ዓይነት መጨረሻ ዝኾነ ግዜ ክንበፅሕ ከለና ኢና ኣሕዋት። ብጣዕሚ መሕዘኒ። ብቻ እንድዒ ኣነ እዚ ቪድዮ እዚ ክሪኦ ከለኹ፣ እዛ ቆልዓ ክሪኣ ከለኹ ትበክዕ፣ ትነብዕ፣ በቃ ትበኪ፣ በቃ እንድዒ ብቻ ኣብ ከቢድ ናይ ስትረስ እዋን እያ ዘላ እሞ ኣቱም ኣብ ጎና ዘለኹም ኣሕዋትና ድማ ፕሊስ ተተሕግዝዋ፣ ኣለናልኪ ኣጆኺ ሓፍትና ተትብልዋ ብጣዕሚ ፅቡቕ እዩ። እዚ ሓደ ነገር ሓላፍነትካ ምውፃእ እውን ስለ ዝኾነ ማለት እዩ። እቲ ናይ ሰብኣዊ ሓላፍነትካ ዝበሃል ኣብ ጎንኣ ዘለኹም ሰባት ኣበረታትዕዋ ፕሊስ። እስኪ እናበኸየት እያ ትርከብ። ኣብ ላይቭ ትኸፍት ቲክቶክ ትበኪ፣ ከምዚ ኮይነ ቸጊርኒ፣ ፀጊምኒ፣ ኣብ ስትረስ እያ ዘላ። እስኪ ስምዕዋ እሞ ረኣይዋ እሞ። ክሓልፍ እዩ፣ እዚ እውን ክሓልፍ እዩ፣ ኣጆኺ። እሺ ዶ? ካብ ኣደይ ተፈልየ፣ ካብ ኣሕዋተይ ተፈልየ ክነብር ኣይደልን እየ ኣብዛ ዓለም ይብለኩም ኣለኹ። እማ ኣይትሓልፍን እኮ ንብለኪ ኣለና፣ ኣጆኺ። ብብዙሕ ነገራት ነብለኪ ኢና። ናይ ብሓቂ ኣጆኺ። ተሞተ ነግረኩም ኣለኹ። ንሱ ቀቲሉኒ፣ ኣነ ቀቲለ ኣለኹ ነብሰይ። ሓሪቑ፣ በቃ። ዝብለኪ ዘለኹ ኣነስ ኣጆኺ። ሓገዝ ኖርማል ነገር እዩ፣ ብገንዘብ ክኾን ብካሊእ ነገር ይኹን እዚ። ንስኺ ጥራይ ኣእምሮኺ ብዙሕ ነገር ከተጨንቒ የብልክን። ንምንታይ ዘይጭነቕ? ገንዘብ የብለይ፣ ገለ የብለይ፣ ዝብላዕ ዘይብለይ፣ ንምንታይ ዘይጭነቕ? ንምንታይ ኣብዚ ዓለም ይነብር ኣለኹ? ሲልቫ ሓፍትና ትርእይዋ ኣለኹም ዲኹም? ሰብ ክስሕቕ፣ ክጻወት፣ ክስዕስዕ ከሎ ኣብ ቲክቶክ ኣብ ቪድዮ ወሊዑ ኩሉ ሰብ ዝተመቸዎ ይመስል ወዶ ጽቡቕ ናብራ፣ ጽቡቕ ህይወት ዝሓልፍ ዘሎ ይመስል ኩሉ ሰብ። ተኾነ ግን ኣይኮነን። ውሽጡ ናይ ብዙሕ ሰብ ብዙሕ ዓይነት ሕማቕ ነገር ኣለዎ፣ ጽቡቕ ነገር ኣለዎ። ኮታስ ኩሉ ነገር ንወዲ ሰብ ዘጋጥም ነገር ምስ ኩሉ ወዲ ሰብ ኣሎ። ኩሉ ተጻዊሩ ግን ምስ ፍሽኽቱ፣ ምስ ሰሓቑ፣ ምስ ጸወቱ እዩ ዝነብር። ግን እዚ ሓፍትና ሕዚ ትርእይዋ ኣለኹም ኣብዚ ና ሎምቕነ ዝነበረ ናይ ሶሻል ሚድያ ላይቭ ተኸፍቶ ትኣትዎ ዝነበረት ማለት እዩ። ብጣዕሚ እያ ተሸጊራ ዘላ። ብጣዕሚ እያ በቃ ኣብ ስትረስ እያ ዘላ። ሓደ ግዜ ኡይ ትብል፣ ሓደ ግዜ ትበኪ። ብጣዕሚ ሕማቕ ግዜ እያ እናሕለፈት ትርከብ እሞ ኣቶም ፕሊስ ኣቶም ዓቕሚ ዘለኩም ወይ ከዓ ኣቶም ኣብ ከባቢያ ዘለኹም ሰባት ተተረጋግዕዋ፣ ህይወታ ተተድሕንዋ። እንታይ ድያ ትብለና ዘላ? እንተ ሞይተሲ ወይ ኣቦይ ቀቲልኒ ኣሎ ወይ ከዓ ዓርሰይ የጥፍእ ኣለኹ ማለት እዩ እያ ትብለና ዘላ። ካብ ዝኸብድ ቃል ኣሎ ድዩ ኣሕዋት? ካብ ዝኸብድ ቃል ኣሎ ኢለ ኣይሓስብን ኣነ። ካብዚ ንላዕሊ መልእኽቲ ኣሎ ኢለ ኣይሓስብን። ብስሩ እንድዒ ብቻ እንታይ ኢለ ክዛረበኩም ከም ዘለኒ ባዕለይ ኣይፈልጥን። ግን እዛ ሓፍትና እዚኣ ፕሊስ ነድሕና፣ ፕሊስ ኩላትና ተሓባቢርና ኣቶም ኣብ ከባቢኣ ኣብ ጥቓ ዘለኹም ሰባት ከዓ ኩሉ ግዜ ኣብ ጎንኻ ኣለና ኣጆኺ ተትብልዋ። ኩሉ ግዜ ሰብ ክሽገር ከሎ፣ ኣብ ሕማቕ ግዜ ክኣቱ ከሎ፣ ኣብ ጭንቂ ክኸውን ከሎ ሰብ እዩ ጎኑ፣ ሰብ እዩ ጽላሉ፣ ሰብ እዩ ጸጉዑ ዝበሃል ምስ ፈጣሪ ማለት እዩ። እሞ ኩላትኩም ዝኸኣልኩም ኣብ ጎና ኮይንኩም ኣጆኺ ተትብልዋ፣ ዘይከኣልኩም ከዓ ብጸሎት ተትሕግዝዋ ክብለኩም ይደሊ ኣሕዋተይ። እስከ ሓንቲ ሓፍትና ከዓ ትመኽረና ኣላ ኣብዚ ወለድኹም እናሃለዉ ብህይወት እንከለዉ ፖለቲካዊ መርገጺኹም ብዘየገድስ ምስ ወለድኹም ግዜኹም ኣሕልፉ። እቲ ትደልይዎ ትብህግዎ ነገር ኩሉ ደስታኹም ምስ ወለድኹም ኣሕልፉ ትብለና ኣላ እሞ ካብ ኣንደበታ እስኪ ሰሚዕና ንመለስ እዚ ሰናይ ዝኾነ ምኽሪ። መርገጺኹም ብዘየገድስ ስድራኹም ብህይወት ከለዉ ረእይዎም። ብድሕሪኡ ዝመጽእ ነገር ምንም ኣይኮነን። ድሕሪ ሞቶም ስድራናሲ ንሕና ንኸዶም እምበር ኣይመጹናን እዮም። ስድራና ንሕና ንኸዶም፣ ንዝኸደ ኖማት ስድራኻ ድዩ ዋላ ሓውኻ ድዩ ትኸዶ እምበር ኣይመጸካን እዩ። ሕጂ ነቲ ዝኸደ ንኽትርኢ ግን ነቲ ዘሎ ዋላ ኣይትርእዮን ኢኻ። ሲሪየስሊ ነቲ ዝኸደ ንኽትርኢ ነቲ ዘሎ ነገራትካ ኩሉ ነገር እዩ ምስምስ ቴክስ ታይም ዋላ ጠንካራ ኮንካ ክትወፅእ ገለ ማለት እዩ። ስለዚ ፕሊስ እንድሕር ክኢልኩም ስድራኹም ብህይወት ከለዉ ረእይዎም፣ ይሕጉስዎም። ህይወት ኣይድገምን እዩ። እቶም ኣብ ሓዘን፣ ኣብ ሽግራት፣ ብፍላይ ከዓ ብኡ ሓዘን ዘለኹም ከዓ ኣጆኹም፣ ስቴይ ስትሮንግ። ምክንያቱ ትፈትዎ ምስ ሰኣንካሲ ነቲ ዘለካ ደይኮንካ ከም ትርኢ ዝገብረካስ፣ ነቲ ዝኸደ እንዳረኣኻሲ ነቲ ዘሎስ ከም ትርስዖ እዩ ዝገብረካ። ህይወት ሓቂ ምዝራብ ዝግባኣና ነገራት ፕሊስ ንግበር። ካብኡ ዝተረፈ ናይ ኣምላኽ ነገር እዩ ማለት እዩ። ሶ ያ ኣነ ኣብ ህይወተይ ብዙሕ ነገር እየ ሓሊፈ፣ ግን ሰባት ክዛረቡኻ ከለዉ ቀሊል ይመስለካ። ኦኬ ክገብሮ እየ ኣለኒ ዶ ግዜ እንዳበልካ ትሓልፎ ምሽ ማራ እዩ ዘጣዕሰካ። ኣይትረኽቦን ኢኻ ዋላ እቲ ክትብሎ ዝደለኻ ነገራሲ። You don't have time, it's already gone. ኬድካ ካብ መቓብሩ ምስዓምሲ ብህይወት ከሎ ውላድካ ወላዲኻ ብርኮ ትሳለም እዩ ዝበለጸ። እወ እዛ ሓፍትና ዝበለቶ ሰሚዕኹሞ ኢኹም ኩላትኩም። ያው ወላዲኻ፣ ኣሕዋትካ፣ ፋሚሊኻ ብሓጺሩ ብህይወት እንከለዉ ደስተኦም ተኻፈሎም። ንስኻ እውን ምስኣቶም ግዜኻ ኣሕልፍ እያ ትብለና ዘላ። መቸም ሰሚዕኹሞ ኢኹም፣ ካብቲ ናታ መልእኽቲ ሰሚዕኹሞ ኢኹም ኩሉ ነገር። እቲ ንሳ ዝበለቶ ከዓ ኩሉ ልክዕ እዩ። ኣብ ዝሃለና ንሃሉ፣ ኣብ ርሑቕ፣ ኣብ ስደት፣ ኣብ ሽግር ዋላ ንሃሉ፣ ብዝኸኣልናዮ መጠን ግን እቶም ክባራት፣ እቶም ብቓላት ክንገልጾም ዘይንኽእል ወለድና፣ ብጣዕሚ ንፈትዎም ኣሕዋትና ክኾኑ ይኽእሉ እዮም፣ ወይ ከዓ መሓዙትና። ኩሉ ምስኣቶም ሲ ግዜ ነሕልፍ እስኪ ኣሕዋት፣ ግዜ ነሕልፍ። ህይወት ኣይድገምን። ከምቲ ንሳ ዝበለቶ ልክዕ እዩ። እና ብጣዕሚ በቃ ዝኾነ ሃርት ታቺንግ ዝኾነ በቃ ዝኾነ ንኽእ ዘብለካ ነገር ስለ ዘለዎ እዚ መልእኽታ እየ ኣምፅኤዮ ናብዚ ሚድያ ማለት እዩ። ኣሕዋት ናይዛ ሓፍትና ምኽሪ ሰሚዕኹም ከዓ ኣብ ተግባር ክተውዕልዎ ተስፋ ይገብር ማለት እዩ። እስኪ ሕዚ ከዓ ጉዳይ ፅምዶሲ ኣይተዋሓጠልናን ነገር ይብል ኣሎ ሓደ ሓውና። ህዝቢ ትግራይ እውንስ ኣይተቐበሎን እዩ ዝብለና ዘሎ። ሓቁ ዶ ኣይኮነን? ኣነ ምንም ኣይፈልጥን። ደሓን እስኪ ንሱ ንስማዓዮ። ንዓይ ዕንደራ እዩ። ህዝቢ ትግራይ ኣይደገፎን። ብሓይሊ ከተውሕጥዎ ኣይትኽእሉን ኢኹም። ህዝቢ ኤርትራ ኣፍሪሕኩሞ ኢኹም፣ ክዛረብ ኣይክእልን እዩ። ድሂልኩሞ ኢኹም፣ ክዛረብ ኣይክእልን እዩ። ራእይዎ ናይ ዓለም ጸብጻብ። ጭራ ናይ መጨረሽታ ብመሰል ናይ ሓሳብካ ናይ ምግላጽ ኤርትራ ወፂኣ ኣላ። ሓቂ እዩ። ብሓቂ እየ ዝብለኩም ዘለኹ። ለውጢ ኣብ ኤርትራ ዝደሊ ጅግና ኤርትራዊ ልቢ ዘለዎ ተኾይኑ ኣነ 100 ካብ 100 ቅኑዕ እዩ። እቲ ቃልሲ ክዕረ ኣለዎ፣ መስመሩ ክዕረ ኣለዎ። እዚ ዝካየድ ዘሎ ግን ኤርትራውነት ዝበሃል ክንስእኖ ኢና። ኣባጊዕ ኣይኮናን፣ ጻጸ ኣይኮናን፣ ሓንቲ ኢልና ንኸይድ። ሎሚ ምስ ትግራይ ሰላም ጌርና ኢና። ህዝቢ ትግራይ ዘይፈልጦ፣ ህዝቢ ትግራይ ዘይድግፎ፣ ውድባት ትግራይ ዘይድግፍኦ ሰላም ኣይኮነን። እዚ ንሰላም ዘይኮነ ንኾናትን ንደም ምፍሳስን ምፍሕጫር ኮይኑ ይስምዓኒ ኣሎ ንዓይ። ከቢድ እዩ፣ ከቢድ እዩ፣ ከቢድ እዩ። ከምቲ ዝብሎ ዘሎ ተኾይኑ ኣሕዋት፣ ዋ፣ ከባድ እያ እዛ ፅምዶስ፣ እዛ ፅምዶስ ከባድ እያ። ግን እቲ ዝብሎ ዘሎ ወዲስ ሓቂ ድዩ ኣይኮነን ግን ኣነ ስለ ዘይፈልጦ እዚ ሕቶ እዚ ንዓኹም ክገድፈልኩም። ምናልባት ርእይቶ ተሃልየኩም እዚ ነገር እዚ ትነግሩኒ ተኾይንኩም ኣብ ኮሜንት ኣቐምጡለይ እምበር ኣነ ያው ደሓን። እስኪ ሕዚ ኸዓ ኣዱ ብሊናሲ ምስ ኣወል ስዒድ ዳይሬክት ዝኾነ ስልኪ ንደዋወል ነይርና ኢና፣ ነዋግዕ ኢና። ሕዚ እውን ናብ ሃገረይ ክኣቱ እየ ትብለና ኣላ እሞ ካብ ኣንደበታ እስኪ ንስማዓዮ። ምስ ኣወል ስዒድ ኦልሞስት 8 ወርሒ፣ 7 ወርሒ ርክብ ኣለኒ። ዓለም ይስማዕ። ይደዋወል እየ። ካብኡ ካልኦት ሓለፍቲ እውን ኣለዉ ንዓይ ዝረኽቡኒ። ርክብ ኣለኒ ምስ ውሽጢ ዓዲ ወላ ኣብ ደገ ዘለዉ። ምስኦም እየ ከዓ ዝሰርሕ፣ ምስኦም እየ ከዓ ዝመውት። ኣብ ቀረባ ግዜ ከዓ ዓዲ ከይደ ከርእየኩም እየ። ኤርትራ ውሽጢ ኣትየ ከርእየኩም እየ። ፅቡቕ። ስለዚ መን እዩ ገበነኛ? ህግደፍ ድዩ ቀታሊ? ደንበ ሸምበለል ዲኹም ቀተልቲ ከዓ ክንርኢ ኢና። ህግደፍ ቀታሊ ተኾይኑ ንዓይ ክቐትለኒ እዩ። ንስኻትኩም ኦሬዲ ቀቲልኩምኒ ኢኹም ንዓይ። ኣነ ብኣኻትኩም ተቐቲለ ሞይተ ተቐቢረ ዝተሳእኩ ሰብ እየ። ህግደፍ ቀታሊ ተኾይኑ ሃፍቲ ዓዲ ምስ ደቀይ ክቐትለኒ እዩ። Thank you so much። ዋ፣ እሞ እንድሕር ርክብ ነይርክ ምስኦም እንድሕር ትዘራረብ ዳ እሞ እንታይ ኢሉ ክቐትለኪ ህግደፍ? ንኹሉ ዶ ይቐትል እዩ ህግደፍ ዳ? ዋ። ዝኾነ ኮይኑ ደሓን እስኪ ናብ ኣስመራ ከይድኪ የርእየና እሞ ደሓን በፂሐ ኣለኹ ኣብዚ ኣለኹ ኢልኪ ካሜራ ፎቶ ምስ ተላዒልኪ ምስ ትሰደልና ከዓ ፅቡቕ ጌርና ንኣምን እሞ ኣዱ ሓፍትና ክንፅበየኪ ኢና። ቀረባ ግዜ ናብ ኣስመራ ከይድኪ ብፎቶ ብቪድዮ ከም ትመፅና ማለት እዩ። እስኪ ደሓን ሕዚ ከዓ ፕሮፌት ሞጌ ነብይ ሞገስ ማለት እዩ ንሜራ ሓውና ጸሎት ይገብረሉ ኣሎ። እስኪ ንስማ። ሜሮን ኣገልጋሊ ኣምላኽ ክትከውን እጽልየልካ ኣለኹ። ሜሮን ናይ እግዚኣብሔር ኣገልጋሊ ኮይንካ ዕድሜኻ ክትውድእ ይጽልየልካ ኣለኹ። ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ እግዚኣብሔር ካብ ሎሚ ንደሓር ብቕባት ክቐብኣካ እጽልየልካ ኣለኹ። ሃሌሉያ። ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም ኣብ ኣንደበትካ ቃል ኣምላኽ ይገጠም እብል ኣለኹ ብሽም የሱስ። ኣሜን። ብሽም የሱስ ክርስቶስ እምነት ኣብ ውሽጥኻ ክኣቱ እጽሊ ኣለኹ። ኣሜን በል። ኣሜን፣ ኣሜን። እዋ፣ ኣንታ እንታይ ደኣ፣ ሜራ ሓውና ግን ኤክስፒሪየንስ ዝኾነ ልምዲ ዘለዎ እዩ ዝመስል። እንታይ እዩ እዚ ኣሜን ሃሌሉያ ገለ በሃህልኡ ሲ ክኢልዋ ዳ ይመና። እንድዒ ምናልባት ተጠራጢርና እኮ እቶም ኣሕዋት። እስኪ ደሓን ሕዚ ኸዓ ሞጊ ሓውና ኣነ ሕዚ ተሞይተሲ ብቐጥታ ናብ መንግስተ ሰማያት ይብለና ኣሎ እሞ እስኪ ንስማዓዮ። ኮስ ኣብዛ ሕጂ ሰዓት ተሞይትካስ ናበይ ትኸይድ እንተ ኢልካኒ፣ እሺ። ትኽ ኢለ ማለት እዩ። ብዘይ ጸገም፣ ብዘይ ኩርካሕ ምርካሕ ማለት እዩ። ሰተት መንግስተ ሰማይ። ዋህ። ኣርባዕተ ልቢ። እቶም ኣሕዋት ክትሰምዖስ በቃ ደስ እዩ ዝብለካ። ሞጊ ደኣ ካብ መዓዝ ናብዚ ደኣ መልኣኽ ምዃን ጀሚሩ ድዩ? ወይ ከዓስ ከመይ ኢሉ እዩ? ንጸረለሉ ማለት ድዩ? ኣነ ተሞይተ ቀጥ ኢለሲ ናብ መንግስተ ሰማያት ይብለና ኣሎ። ብምንታይ መለክዕታት ደኣ? ብኸመይ እዩ? ብኸመይ ፈሊጥዎ? ብስሩ እቲ መንግስተ ሰማያት ኣበይ እዩ ኣሎ? ከመይ እዩ? መዓዝ እዩ ዝኸየድ? ገለ ዝኾነ በቃ ንጽር ዝበለ ነገር ዘለዎ ዝፈልጥ እዩ ዝመስል። ኣቶም ኣሕዋት እሞ ተማልእና ዶ ክንብሎ? ከመይ እኒ እዚ ነገር? ከቢድ፣ ከቢድ። እታ ሕማቕ ነገር ክንናገር ኢና ዘይሓሰብናዮ። እስኪ ደሓን ሕዚ ኸዓ ሓንቲ ሓፍትና፣ ናይ ስትሪት ኢንተርቪው ማለት እዩ። ሰብኣይ ካሊእ ሰበይቲ እንተለሚዱ ሲ እንታይ ዓይነት ባህሪ የርኢ ዝብል ሕቶ ክቐርበላ እዩ። እንታይ ከም ትምልስ ንስማዕ እያ። ካሊእ ሰበይቲ ተለሚዱ ዘርኢ ባህርያት። ኣምስዩ ይመጽእ። እሺ። ካብ ገዛ መጺኡ ኸዓ ይጨቃጨቅ፣ ምስ ሰበይቱ ይበኣስ፣ ይወቅዓ። ዋ። ኣብ ዝተለመደ ነገር ከዓ ገዲፍዋ ይድቅስ፣ ምንም ከይገበሩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ገዲፍዋ ይድቅስ፣ ምንም ከይገበሩ። በቃ ናይ ምግላል ምልክት ማለት ጭቅጭቅ ገለ ኣሎ። ኣምስያ ምሳኻ ምምጻእ። ካብያ ፈጣሪኤን ፈጣሪኤን። እንታይ ትብለና ዘላ እዛ ሓፍትና ኣሕዋት? ከምዚ እውን እኒኦ፣ ከምዚ ድዩ ዝፍለጥ ዳ? ኣታ ኣይፈለጥና ነርና፣ ኣይፈለጥና ነርና፣ ንሕና ዳ እሞ እንታይ ፈሊጥና እዩ። ከምዚ እውን ዶ ይገብሩታ? ይምሓረና፣ ይምሓረና፣ ይምሓርክን፣ ይምሓርክን እዩ ዘብል። እስኪ ደሓን ንቐጽል። ሕዚ ኸዓ ሓደ ኣቦ ቀሺ ኣቦና ኣለዎ ኣብዚ፣ ኣብዛ መርዓ ሱቕ ኢላ እንታይ እሞ ክብለኩም እየ ኣነ። ስምዒቶም ብምሉእ ወነኦም ኣውፂኦም ኣለዉ። ኣቤት ወነ ክትብሉ ኢኹም፣ እስኪ ረኣይዎ። ሪኢኹሞም ዲኹም እዞም ኣቦ ቀሺ? ወነኦም ንግፍ ኣረግፍ ኣውፅእ ኣቢሎማ እዮም ከይዶም ዘለዉ፣ ከም ዝረኣኹሞ ማለት እዩ። ያው፣ እንታይ እሞ፣ ንሕና ኣብዞም ቀሺ እዚኦም ምንም ስልጣን ስለ ዘይብልና፣ ምንም ክንብሎም ኣይንኽእልን ኣይንደልን እውን ማለት እዩ። እሞ ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እንተ ንሲልቫና ሓፍትና ግን ኩላትና ኮይና ኣጆኺ ንበላ ክብለኩም ይደለ መጨረሻ ማለት እዩ። እንተ ሰሰናዩ ግን ኩሉ ንዓኹም ይምነየልኩም ክቡራት ተኸታተልተይ። ሓደሽቲ ቤተሰብ ተሃሊኹም ድማ ሳብስክራይብ ምግባር ኣይትረስዑ። ሰላም።